ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወጻእን ዝቐርበሉ ሰዓት ኣኺሉ ኣሎ። ምሳኹም ዝጸንሕ ጴጥሮስ መንግስቴ። ኣርእስተ ዜና። መበል 40 ዓመት ምምስራት ሃማደኤ ኣብ ጅዳን ከባቢኣን ብኽብ ዝበለ ማዕርግ ተዘኪሩ። ኣብ ንኡስ ዞባ ሞጎሎ ዝተፈተነ ኣካል ጥረታትን ናይ ቅብኣት ዘራእትን ዝምስገን ውጽኢት ተረኺብዎ። ኣህጉራዊ መዓልቲ ሕማም ሽኮር ብደረጃ ዞባ ማእከል ተዘኪራ። ኣሜሪካን ቻይናን ዝርርብ ላዕለዎት ሰብ መዚ ንግዲ ኣካይደን። ፖለቲካዊ ቅልውላው ቬኔዙዌላ መሊሱ ከይገድድ ተሰጊኡ። ቻይና ነፈርቲ ትስከም ዓባይ መርከብ ናብ ማያት ደሴት ታይዋን ልኢኻ። መበል 40 ዓመት ምምስራት ሃማደኤ ኣብ ጅዳን ከባቢኣን ብኽብ ዝበለ ማዕርግ ተዘኪሩ። ንዝተዳለወ ዜናዊ ጸብጻብ ሊድያ ተኽለማርያም ከተቕርባ እያ። ጽምብል መበል 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጅዳን ከባቢኣን ንግስነት ስዑድ ዓረብ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤልን ኣብ ዝተረኽብሉ ብ16 ሕዳር ብኽብ ዝበለ ማዕርግ ተኻይዱ። እቲ ጽምብል ንንጥፈታት ሃማደኤ ጨንፈር ጅዳን ከባቢኣን ኣብ ዝተፈላለየ መድረኻት ብዘንጸባርቕ ስእላዊ ምርኢትን ባህላዊ መሰናድኦን ዝተሰነየ ነይሩ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ንጉዕዞ 40 ዓመት ሃማደኤ ብዝምልከት ንተሳተፍቲ ኣብ ዝገበረቶ ሰሚናር፣ ማሕበር ኣብ ሃገራዊ መደባት ንዝገበሮ ዓቢ ኣበርክቶ ድሕሪ ምግላጽ፣ ንምሉእ ኣግእዞ ግዳ ቀጻሊ ስራሕ ከም ዘድሊ ኣገንዚባ። ተሳታፍነት ኤርትራዊት ጓል ኣንስተይቲ ኣብ ኩሉ መዳያት ብዝርዝር ዝገለጸት ወይዘሮ ተኽኣ፣ ኣብ ጽላት ትምህርቲ፣ ብፍላይ ድማ ኣብ ላዕለዋይ ትምህርቲ ተሳታፍነተን ክሳብ 45 ሚእታዊት ምብጽሑ፣ መርኣያ ናይቲ ዝተጨበጠ ዓበይቲ ዓወታት ከም ዝኾነ ኣረዲኣ። ኣደ መንበር ጨንፈር ጅዳን ከባቢኣን ወይዘሮ ኑራ ሓጅ ብግዲኣ፣ ካብ 2002 ኣብ ኩሉ መዳያት ንዘሰላሰልኦ ንጥፈታት ብመንጽር ብድሆታቱ ብዝርዝር ድሕሪ ምቕራብ፣ ሃማደኤ ኣብ ዝሓለፉ 40 ዓመታት ኣብ ምምጻእ ናጽነትን ምውሓስ ልኡላውነትን ከምኡውን ኣብ ምርግጋጽ ምዕሩይ ዕድላት ዝተጻወቶ ተራ ብኣብነት ዝጥቀስ ምዃኑ ገሊጻ። ሓላፊ ህዝባውን ኮማውን ጉዳያት ኣብ ጅዳን ከባቢኣን ኣቶ ሳልሕ ማሕሙድ ሳበ ድማ፣ ንተራን ኣበርክቶን ሃማደኤ ጨንፈር ጅዳን ከባቢኣን ብምምጓስ፣ ነዚ ተኣትዩ ዘሎ ሓድሽ መዋእል ዝበቅዕ ኣወዳድባን ንጥፈታትን ክህልዎ መሰረታዊ ከም ዝኾነ ኣብሪሁ። እዚ ከምዚ ኢሉ እንከሎ፣ ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ኩዌት ምስ ዝነብራ ደቂ ኣንስትዮ እውን ተመሳሳሊ ኣኼባ ከም ዘካየደት ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ ሞጎሎ ዝተፈተነ ኣካል ጥረታትን ናይ ቅብኣት ዘራእትን ዝምስገን ውጽኢት ከም ተረኽቦ ሚኒስትሪ ሕርሻ እቲ ንኡስ ዞባ ኣፍሊጡ። ዝርዝሩ ወኪል ኤሪና ኢብራሂም ዓሊ ኣዳልይዎ ኣሎ። ዳናይት ገብረሂወት። ጋሽ ባርካ ንኡስ ዞባ ሞጎሎ ዝተፈተነ ኣእካል ጥረታትን ናይ ቅብኣ ኣዝርእትን ዝምስገን ውጽኢት ከም እተረኽቦ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ፍርዙን ገብረወልድ ሓቢሩ። እቲ ፈተነ ዝተገብረሉ ኣዝርእቲ ኣርባዕተ ዓይነት መሸላ፣ ሰለስተ ዓይነት ብልቱ፣ ከምኡውን ደቂቕ ዓተርን ሱፍን የጠቓልል። ዕላማ ናይቲ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ ብሰብ ሞያ ሕርሻ ምርምር ተገይሩሎም ኣብ መደበራት መርኣያ ገርሁን ኣብነታውያን ሓረስቶትን ዝተፈተኑ ኣዝርእቲ ተጠቒሞም እቶታውነቶም ንምኽዕባት ዓይነታዊ ለውጢ ንምምጻእን ከም ዝኾነ ዝጠቐሰ መንእሰይ ፍርዙን፣ ነቲ መደብ ንምዕዋት ኣቐዲሙ ን820 ሓረስቶት ንኣገዳስነትን ኣገባባትን ምርባሕ ምሩጻት ኣዝርእቲ ኣስተምህሮ፣ ን80 ኣብነታውያን ሓረስቶት ድማ ግብራዊ ስልጠና ከም እተዋህበ ኣረዲኡ። መደብና ሓረስቶት ቅድሚ ሕጂ እንታይ ይዘርኡ ነይሮም? ማሸላ፣ ብልቱግ፣ ማሸላ፣ ብልቱግ ተደጋጋሚ። ማሸላ ጥራይ ዲና ከነፍሪ ዘለና? ናይ ቅብኣ ዘራእቲ፣ ናይ ጥረታት፣ ካልእ ዝተፈላለዩ ኣሕምልቲ ክንዘርእ ስለ ዘለና፣ እዚ ኸኣ ንሓረስቶት ከምቲ ኣብ ሓጋይ ክንገብሮ ዝሓገና ጎስጓሳት፣ ሕጂ እውን ኣብ ባይታ እዚኦም ናይ ሱፍን እዚኦም ደቂቕ ዓይኒ ዓተርን ዝተፈላለዩ ማሸላን ብልቱግን ንምምሃር እዩ እቲ መደብና። ኣርባዕተ ዓይነት ማሸላ ማለት እታ ቀዳመይቲ ሰዓረ፣ ካልኣይቲ ብሽኳ፣ ሳልሰይቲ ኣይሰኣዚ 111፣ ራብዓይቲ ናይዚ ከባቢ እግርታ ይብልዋ እዞም ብቋንቋ ናራ፣ እግርታ እንዳተባህለት ብብዝሒ ትዝራእ ዝነበረት ኣወዳዲርና። ካልእ ሰለስተ ዓይነት ብልቱግ ናይዚ ከባቢ ኳና፣ ጨጓር ኳና ተባሂሉ ሰለስተ ዓይነት። ሕጂ ነናቱ ብልጫ ኣለዎ። ገሊኡ ብፍላይ እዚ ምሩጽ ማሸላ ኣዝዩ ዝለዓለ እቶት ኣለዎ። ኣብ ዝገበርና ነዚ 2 ዓመት ሳልሳይ ግዜና ንደግማ ዘለና ዝተሓተ ካብ 25 ስጋብ 30 ኩንታል ፐር ሄክታር ኣዝዩ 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 ገጅፍን ጽሩይን ዝኾነ ፍረ ሂበና ስለ ዘሎ፣ ካብዚኣሲ ካብ 3 ስጋብ 4 ኩንታል ረኺብና ኣጽሚቑና ንመርኣያ ኣብ መርኣያ በጺሕና ኣለና ማለት እዩ። ከም ውጽኢት ናይቲ ዝተገብረ ፈተነ፣ ደቂቕ ዓተር ካብ ርብዒ ሄክታር 2.5 ኩንታል ክሕፈሶ እንከሎ፣ ሱፍ ድማ ካብ ተመሳሳሊ ስፍሓት 3.5 ኩንታል ክርከቦ ትጽቢት ከም ዝግበር ክፍለጥ ተኻኢሉ ኣሎ። ሓረስቶት እቶታውነቶም ንምኽዕባት ንጥፈታት ምዕቃብ ማይን ሓመድን ልዑል ኣቓልቦ ሂቦም ክሰርሕሉ ዘዘኻኸረ ክኢላ ልምዓት ቡቕሊ መንእሰይ ደሳለ ሓጎስ ብወገኑ፣ ግርሆኦም ብኣግኡ ከደላድሉ፣ ናይ ምዝራእ ወቕቲ ክሕልዉ፣ ዝተጸንዑ ኣዝርእቲ ክጥቀሙን ምቅይያር ኣዝርእቲ ከዘውትሩን ተላብዩ። ሕጂ እቲ ቀንዲ መደብ ሓረስቶት ኣብ ባይታ ኣርኢኻ፣ ምሂርካ፣ እቲ ዝሓሸ ብዓይኖም ሪኦም ኣሚኖም ኣብ ባይታ ንኸተግብርዎ ማለት እዩ። እዚ ሰዓረ ንብሎ ወይ ከኣ ሻምብቆ ብሽኳ ንብሎ ማለት እዩ። ኣበየናይ ወርሒ እንተተዘሪኡ እቲ ዝሓሸ ምህርቲ ክበና ዝኽእል ማለት እዩ። ሓረስቶትና ክፈልጥዎ ዘለዎም ማለት እዩ። እዚ ኣብ ምውላድ ንክበጽሕ ኣስታት 55 መዓልቲ ይወስደሉ ማለት እዩ። እዚኦም ሰለስተ ዓይነት ምሩጻት ዘርኢ ማለት እዩ። ሓረስቶትና ክዕወቱ ተኾይኖም ሕጂ እዚ ኣቐዲሞም ካብ ወርሒ 5 ግራቶም ኣጻፊፎም ካብ ፍርቂ ዕለት 15 ወርሒ 6 ዘሎ ማለት እዩ፣ ሬዲ ኮይኖም ንምዝራእ ድልዋት ኮይኖም ክዳለዉ ኣለዎም ማለት እዩ። 14 ሕዳር ኣህጉራዊ መዓልቲ ሕማም ሽኮር፣ ሕማም ሽኮርያን ስድራ ቤትን ብዝብል ቴማ ብደረጃ ዞባ ማእከል ትማሊ 17 ሕዳር ኣብ ኣዳራሽ ቤት ትምህርቲ ካልኣይ ደረጃ ባርካ ተዘኪራ። እታ ዕለት ብደረጃ ሃገር ንመበል 19፣ ብደረጃ ዓለም ድማ ንመበል 29 ግዜኣ ትዝከር ምህላዋ ዝገለጸ ኣቦ ወንበር ሃገራዊ ማሕበር ሕሙማት ሽኮርያ ጨንፈር ዞባ ማእከል ኣቶ መንግስተኣብ ገብረሚካኤል፣ ብሕማም ሽኮርያ ዝስዕብ ሞትን ስንክልናን ንምውጋድ ተራ ሕብረተሰብ ክዓዝዝ ጸዊዑ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ምክልኻልን ምቁጽጻርን ዘይተመሓላለፍቲ ሕማማት ኣቶ ተወልደ ብርሃነ ብጊድዩ፣ ኣፍልጦ ሕብረተሰብ ኣብ ጠንቅታትን ሳዕቤናትን ናይቲ ሕማም ንምብራኽ ብኣባላት ማሕበር ንዝካየድ ጎስጓሳት ድሕሪ ምምስጋን፣ ብውህደትን ብዝሓየለ ውዳበን ክቕጽል ተላብዩ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደገርግሽ ድማ፣ ኣብቲ ሓልክታት ሕማም ሽኮር ንምውጋድ ዝሰላሰል መደባት፣ ምምሕዳር ዞባ ማእከል ዓቕሙ ዘፍቀዶ ክተሓጋገዝ ድሉው ምዃኑ ኣረጋጊጹ። ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ኣብ ዝሃቦ መዛዘሚ ቃል፣ ኣፍልጦን ንቕሓትን ሕሙም ንምብራኽ ንበይኑ እኹል ስለ ዘይኮነ፣ ኣብ ስድራ ቤት ዘተኮረ ሓያል ስራሕ ምስልሳል ከም ዘድሊ ኣገንዚቡ። ብምኽንያት እቲ ኣጋጣሚ፣ ካብ ሲቲ ፓርክ ናብ ቤት ትምህርቲ ባርካ ሰልፊ፣ ከምኡውን ውድድር ሓፈሻዊ ፍልጠት ከም ተኻየደ ወኪል ኤሪና ሓቢራ። ኣህጉራዊ መዓልቲ ሕማም ሽኮር ብደረጃ ሃገር ብ14 ሕዳር ኣብ ከተማ ባረንቱ ከም ተዘከረት ኣይርሳዕን። ኣባላት ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ንስድራ ስውኣት ዝገብሮ ሓገዝ ብዝለዓለ ከም ዝደፍእሉ ብ16 ሕዳር ኣብ ንኡስ ዞባ ገልዓሎ ዓድታት ዓኬሎ፣ ዓሳ ዒላን ገልዓሎን ንዝርከባ ሓሙሽተ ስድራ ስውኣት ንክልተ ዓመት ንምእላይን ሓላፍነት ኣብ ዝወሰዱሉ ኣጋጣሚ ገሊጾም። ስድራ ስውኣት ምሕጋዝ ኣካል ምፍጻም ሕድሪ ጀጋኑ ሰማእታትና እዩ ዝበሉ እቶም ዜጋታት፣ ኩሉ ኣካል ሕብረተሰብ በብዓቕሙ ክስዕቦ ከም ዝግባእ ኣዘኻኺሮም። ሓላፊ እቲ ጨንፈር መምህር ረሺድ መሓመድ ንኤሪና ኣብ ዝሃቦ ሓበሬታ፣ እዚ ሎሚ ብሓሙሽተ ኣብ ርሑቕ ከባቢታት ዝነብራ ስድራ ቤታት ጀሚሮሞ ዘለዉ ሓላፍነት ምእላይ ስድራ ስውኣት መበገሲ ናይቲ ኣብ መጻኢ ከበርክትዎ መዲቦም ዘለዉ ኩለመዳያዊ ምድጋፍ ከም ዝኾነ ኣረጋጊጹ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ብወገኑ፣ እቲ ዝተወስደ ቅዱስ ተበግሶ መርኣያ ባህልን ክብርታትን ህዝቢ ኤርትራ ከም ዝኾነ ብምጥቃስ፣ እቲ ሓላፍነት ናይ ነፍሲ ወከፍ ዜጋ ስለ ዝኾነ ግዳ በብከባቢኡን በብትካሉን ክቕጽልዎ ከም ዘለዎም ሓቢሩ። ኣብ ንኡስ ዞባ ሞልቄ ሕርሻዊ ምህርቲ ጽጉማት ስድራ ቤታትን ስድራ ስውኣትን ናይ ምእካብ ወፈራታት ተሰላሲሉ። በቲ ሰራሕተኛታት መንግስቲ፣ ተምሃሮ፣ ህዝብን ኣባላት ሓይልታት ምክልኻልን ዝተሳተፍዎ ማእቶት ኣብ መሓንዱስን መኻርም ሽሁን ናይ 150 ስድራ ስውኣትን 29 ጽጉማትን ዘጠቓልል 115 ሄክታር ከም ተኣከበ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተኽለሃይማኖት ዘርኣብሩኽ ገሊጹ። እቲ ማእቶታዊ ወፈራታት ኣብ 19 ምምሕዳራት ከባቢ ክካየድ ምዃኑ ተፈሊጡ ኣሎ። ምህርቶም ካብ ዝተኣከበ ስድራ ቤታት ኣብ ዝሃቦ ሓበሬታ፣ ሳላቲ ዝተገብረሎም ሓገዝ ምህርቶም ጸያቒ ማዕጺድ ከየርከቦም ዝነበሮም ስግኣት ከም ተቐንጠጠ ብምግላጽ፣ ብዝተገብረሎም ሓገዝ ኣመስጊኖም። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜናታት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ኣሜሪካን ቻይናን ብ17 ሕዳር ሃናጺ ምንባሩ ዝገለጽኦ ናይ ላዕለዎት ሰብ መዚ ንግዲ ናይ ቴሌፎን ዝርርብ ከም ዘካየዳ ሓቢረን። ኣብቲ ዝርርብ ክልቲአን ሃገራት ንግዳዊ ርክባተን ከበራብራ ኣብ ስምምዕ ከም ዝበጽሓ እየን ዝገልጻ ዘለዋ። ቻይናን ኣሜሪካን ኣብ ዝሓለፈ ቀረባ ሳምንታት እውን ውጽኢታዊ ምንባሩ ዝገለጽኦ ናይ ቴሌፎን ዝርርብ ኣካይደን ምንባረን ጸብጻባት ይጠቕሱ። እቲ ዝርርብ ካብ ዝሓለፈ ወርሒ ግንቦት ኣቋሪጹ ንዘሎ ናይ ገጽ ንገጽ ንግዳዊ ዝርርብ ክልቲአን ሃገራት ዳግም ኣብ ምጅማር እወታዊ ተራ ክህልዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ቻይናን ኣሜሪካን ኣብ ንሓድሕደን ድሕሪ ዝወሰንኦ ናይ ቢልዮናት ዶላር ወሰኽ ቀረጽ ንግዳዊ ዝምድነን እናኸረረ ከም ዝመጸ ጸብጻባት ይጠቕሱ። እቲ ንግዳዊ ዘይምቅዳው ኣብ ቁጠባ ክልቲአን ሃገራት ጥራይ ዘይኮነ ብደረጃ ዓለም ኣሉታዊ ቁጠባዊ ሳዕቤናት የኸትል ከም ዘሎ ይግለጽ። መራሒ ተቃዋሚ ሰልፊ ቬኔዙዌላ ኹዋን ጓይዶ ሓድሽ ናይ ተቃውሞ ሰልፍታት ይውድብ ከም ዘሎ ይሕበር ብምህላው ኣብታ ሃገር ተኸሲቱ ዘሎ ፖለቲካዊ ቅልውላው መሊሱ ክገድድ ከም ዝኽእል ይግለጽ ኣሎ። ኹዋን ጓይዶ ኣብ ልዕሊ ፕሬዚደንት ኒኮላስ ማዱሮ ጸቕጢ ክፈጥር ዝኽእል ሰፊሕ ናይ ተቃውሞ ሰልፊ ኣብ ዝመጽእ ቀረባ መዓልታት ክካየድ ምዃኑ እዩ ዝሕብር ዘሎ። ጓይዶ ኣብ መጀመርታ ወርሒ ናይ 2019 ብገዛእ ርእሱ መራሒ መሰጋገሪ መንግስቲ ቬኔዙዌላ ምዃኑ ድሕሪ ምእዋጁ ብዝተኸስተ ህዝባዊ ናዕቢ ነታ ሃገር ኣብ ዓሚቕ ፖለቲካዊ ቅልውላው ከም ዘእተዋ ኣይርሳዕን። ኣሜሪካ እትርከበን ሓያሎ ሃገራት ንኹዋን ጓይዶ ደገፈን ብምግላጸን ኩነታት ቬኔዙዌላ ብቐሊሉ ክሃድእ ከም ዘይከኣለ እዩ ዝጥቀስ። ነቲ ፖለቲካዊ ጸገም ብሰላም ንምዕራፍ ብመንጎኝነት ኖርወይ ኣብ መንጎ መንግስትን ተቃወምትን ቬኔዙዌላ ክካየድ ዝጸንሐ ዲፕሎማስያዊ ጻዕርታት ዛጊት ውጽኢት ኣይተረኽቦን። መንግስቲ ቬኔዙዌላ ኣብ ሃገሩ ተኸሲቱ ዘሎ ፖለቲካዊ ቅልውላው ኢድ ግዳማውያን ወገናት ከም ዘለዎ እዩ ዝወቅስ። ፕሬዚደንት ኒኮላስ ማዱሮ ጎረቤት ሃገር ኮሎምቢያ ኣብቲ ኩነታት ኢድ ከም ዘለዋ ብምሕባር ሰራዊቱ ኣብ ዝለዓለ ተጠንቀቕ ክጸንሕ ምእዛዙ ጸብጻባት ይሕብሩ። ቻይና ብውሽጣዊ ዓቕማ ዘማዕበለታ ነፈርቲ እትስከም ዓርሞሸሽ መርከብ ንፈተነ ናብ ማያት ደሴት ታይዋን ልኢኻ። እታ መርከብ ኣብቲ ከባቢ ንኽንደይ ግዜ ከም ትጸንሕ ዛጊት እኳ እንተዘይተሓበረ፣ ጎኒ ጎኒ እተካይዶ ፈተነ ዳህሳሳዊ ንጥፈታት ከተሰላስል ምዃና እውን ሰብ መዚ ቻይና ገሊጾም ኣለዉ። እታ መርከብ ብ17 ሕዳር ባሕሪ ደቡብ ቻይና ሰንጢቓ ናብ ማያት ደሴት ታይዋን ከም ዝኣተወት እዩ ዝግለጽ ዘሎ። ኣሜሪካ ኣብ ባሕሪ ደቡብ ቻይና ንእተካይዶ ምንቅስቓስ ብትሪ ክትቃወም ዝጸንሐት ቻይና፣ ምልኣኽ እዛ ሓዳስ ዓባይ መርከብ ኣካል ናይቲ ተቃውሞ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ኣብቲ ማያዊ ኣካል እጀታ ከም ዘለወን ዝምጉታ ቻይና እትርከበን ሓያሎ ሃገራት ኤስያ ነቲ ጉዳይ ብልዝብ ክፈትሕኦ ብዘይምኽኣለን ንምትእትታው ካልኦት ሃገራት ባይታ ከየጣጥሕ እዩ ዘስግእ። ሩስያ ብምጥሓስ ማያዊ ግዝኣታ ብምኽሳስ ቀይዳተን ዘላ መራኽብ ኲናት ዩክሬን ነጻ ናይ ምልቃቕ ውጥን ከም ዘለዋ ይጋዋሕ ኣሎ። ሩስያ ነዚ ውጥን እዚ ቅድሚ እቲ ግጭት ምብራቓዊ ዩክሬን ብሰላማዊ መዳይ ንምፍታሕ መራሕቲ ዩክሬን፣ ሩስያ፣ ጀርመንን ፈረንሳን ዝመጽእ 9 ታሕሳስ ኣብ ከተማ ፓሪስ ዘካየድዎ ርክብ ተግባራዊ ከም ትገብሮ እያ ማዕከናት ዜና ዘቃልሓ ዘለዋ። ድሮ እውን ሓይሊ ባሕሪ ሩስያ ነተን መራኽብ ንወሽመጥ ከርች ብምስግጋር ናብ ጸሊም ባሕሪ ገጹ ከም ዝወሰደን እተን ማዕከናት ዜና ብተወሳኺ ሓቢረን። እተን ዋንነት ሓይሊ ባሕሪ ዩክሬን ዝኾና ክልተ መራኽብ ኲናትን ሓንቲ ታግቦትን ኣብ ወርሒ ሕዳር 2018 ብሓይሊ ባሕሪ ሩስያ ከም ተታሕዛ ይፍለጥ። ምስአን ዝተማርኹ ኣባላት ሓይሊ ባሕሪ ዩክሬን ኣብ ዝሓለፈ ወርሒ መስከረም ኣብ መንጎ ክልቲአን ሃገራት ብዝተገብረ ስምምዕ ምልውዋጥ እሱራት ናብ ሃገሮም ከም ተመልሱ እውን ይዝከር። እዚ ሩስያ ሕጂ ትወስዶ ዘላ ስጉምቲ ኣብ ምዕዋት ዝርርብ ኣስተዋጽኦ ከም ዝህልዎ ምስቲ ጉዳይ ቅርበት ዘለዎም ተንተንቲ ይእምቱ። ኣብ መንጎ ምስ ሩስያ ንምጽንባር ዝጠልቡ ዕጡቓት ሓይልታትን ሰራዊት መንግስቲ ዩክሬንን ንሓሙሻይ ዓመቱ ብዝካየድ ዘሎ ኲናት ብውሕዱ 13,000 ሰባት ከም ተቐትሉ ጸብጻባት የረድኡ። እገዳታት ኣሜሪካ ኣብ ልዕሊ ቁጠባ ኢራን ከቢድ ተጽዕኖ ፈጢሩ ምህላው ኣብ ዝግለጸሉ ዘሎ እዋን፣ መንግስቲ ኢራን ሃንደበታዊ ወሰኽ ዋጋ ነዳዲ ብምግባሩ ኣብ ሓያሎ ከተማታት ህዝባዊ ተቃውሞታትን ናዕብን ኣለዓዒሉ። ማዕከናት ዜና ብመንገዲ መርበባት ማሕበራዊ መራኸቢታት ኣብ ዝተዘርግሐ ተንቀሳቓሲ ስእሊ ምርኩስ ብምግባር ኣብ ዘጋውሕኦ ዜናዊ ጸብጻብ፣ ኣብ ከተማ ጣህራንን ካልኦት ዓበይቲ ከተማታትን ኣብ መንጎ ወሰኽ ዋጋ ነዳዲ ዝቃወሙ ሰልፈኛታትን ንምብታኖም ዝተዋፈሩ ኣባላት ጸጥታን ግጭት ከም ተወልዐ ኣጋዊሐን። በቲ ግጭት ብውሕዱ ሓደ ሰብ ከም ተቐትለን ሓያሎ ካልኦት ከም ዝቖሰሉን ክግለጽ እንከሎ፣ ኣብ ልዕሊ ንዋት ብዝተወስደ ናይ ምቅጻል ስጉምቲ ዕንወት ከም ዝወረደ ናይ ዓይኒ መሰኻኽር ኣረዲኦም። ተቓወምቲ ወገናት ግና ቁጽሪ ዝሞቱ ልዕሊ 20 ከም ዝበጽሕ እዮም ዝሕብሩ ዘለዉ። ሃይማኖታዊ መራሒ ኢራን ኣያቶላህ ዓሊ ኻማኒኢ እቲ መንግስቲ ኣብ ዋጋ ነዳዲ ዝገበሮ ወሰኽ ወሳንን ግድነታውን ምንባሩ ብምግላጽ ክድግፎ እንከሎ፣ በቲ ዝተወስደ ስጉምቲ ዝሰዓበ ህዝባዊ ናዕቢ ኣብ ልዕሊ ንብረት ዝወረደ ዕንወት ናይ ኢራናውያን ስራሕ ዘይኮነ ብግዳማውያን ሓይልታት ዝተደፍአ ፖለቲካዊ ዕላማ ዘለዎ ምዃኑ ብምጥቃስ ኮኒንዎ ኣሎ። ኣሜሪካ ብዛዕባ እቲ ኩነታት ኣብ ዘውጽኣቶ መግለጺ፣ ንድሌት ህዝቢ ኢራን ከም ትድግፍ እኳ እንተሓበረት፣ ናይ ምቕያር ስርዓት ኣጀንዳ ግን ከም ዘይብላ ኣነጺራ ኣላ። ብመሰረት ማዕከናት ዜና፣ መንግስቲ ኢራን ነቲ ተወሊዑ ዘሎ ህዝባዊ ናዕቢ ንምቁጽጻርን ጸጥታ ንምሕላውን ኣገልግሎት ኢንተርነት ብልዑል መጠን ንምጉዳል ስጉምቲ ምውሳዱ ተፈሊጡ ኣሎ። ኣሜሪካን ደቡብ ኮርያን ምስ ሰሜን ኮርያ ተበጋጊሱ ንዘሎ ዲፕሎማስያዊ ዝርርብ ንምምችቻእ ብዝብል ዕላማ ከካይድኦ ወጢነን ንዝነበራ ናይ ሓይሊ ኣየር ሓባራዊ ልምምድ ናብ ካልእ ዕለቱ ዘይተነጸረ ግዜ ክሰጋገር ወሲነን። ኣብ ደቡብ ኮርያ ዑደት ዘካይድ ዘሎ ጸሓፊ ምክልኻል ኣሜሪካ ማርክ ኤስፐር ኣብ ዝሃቦ ጋዜጣዊ መግለጺ፣ እቲ ናይ ምስግጋር ስጉምቲ እኳ እንተተወስደ፣ ኣሜሪካን ደቡብ ኮርያን ግን ንዝኾነ ክኽሰት ዝኽእል እንተታት ዘለወን ድልውነት ኣብ ቦትኡ ከም ዘሎ ኣነጺሩ። እቲ ስጉምቲ ምንብርካኽ ንድሌታት ሰሜን ኮርያ ዘይኮነ፣ መርኣያ ቅዱስ ድሌት ምምሕዳር ዶናልድ ትራምፕ ከም ዝኾነ ሚስተር ማርክ ኤስፐር ብተወሳኺ ኣረዲኡ። ኣብ ምጅማር ናይዚ ወርሒ፣ ሓደ ላዕለዋይ በዓል መዚ ሚኒስትሪ ጉዳያት ወጻኢ ሰሜን ኮርያ፣ እቲ ወተሃደራዊ ልምምድ ምስ ዝካየድ፣ ነቲ ንሓውሲ ደሴት ኮርያ ካብ ህላወ ኒክለሳዊ ኣጽዋር ነጻ ንምግባር ዝካየድ ዘሎ ዲፕሎማስያዊ ጻዕሪ ከፍሽሎ ምዃኑ እዩ ኣጠንቂቑ ነይሩ። ሰሜን ኮርያ፣ ክልቲኣን ሃገራት ዘካይድኦ ወተሃደራዊ ምንቅስቓሳት ካብ ምድላዋት ኣብ ልዕሊኣ ክፍጸም ዝድለ ወራር ፈልያ ከም ዘይትርእዮ ብምግላጽ፣ ተሪር መልሰ ግብሪ ከም ትህበሉ እያ ከተጠንቅቕ ጸኒሓ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና መሰናድኦና ተዛዚሙ ኣሎ። ብሩኽ መዓልቲ።